ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 19 ነሓሰ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን ብቐንዲ ነጥብታቱ ክፍልም። ዞባ ሰሜናዊ ቀይሕ ባሕሪ ኣብ ፌስቲቫል ኣቕሪብዎ ዘሎ ባህላዊ ውርሻታት ኣድናቖት ነጋድያን ረኺቡ። ሚኒስትሪ ሕርሻ ምስ ናይ ዝሓለፈ ዓመት ብምንጽጻር ንኹነታት ዝናብ ዝምልከት እዋናዊ ሓበሬታ ሂቡ። እዚ ማእከል ሚኒስትሪ ምክልኻል ብሞያ ምምራሕ መኪና ዘሰልጠኖም 268 ኣባላቱ ኣመሪቑ። ህዝባዊት ሪፓብሊክ ቻይናን ቤላሩስን ኣብ ጽላት ምክልኻል ዘለወን ዝምድና ንምምዕባል ክተሓጋገዛ ምዃነን ገሊጸን። ሃገራት ምዕራብን መሻርኽተንን ኣብ ዝሓለፈ ዓመታት ኣስታት 11 ትሪልዮን ዶላር ቁጠባዊ ክሳራታት ከም ዘጋጠመን ተሓቢሩ። ኣብ ሄይቲ ተፈጢሩ ብዘሎ ጸጥታዊ ቅልውላው ኣብ ውሽጢ ሽዱሽተ ኣዋርሕ ልዕሊ 2400 ሰባት ተቐቲሎም። ዞባ ሰሜናዊ ቀይሕ ባሕሪ ኣብ ቅርዓት ኤክስፖ ኣቕሪብዎ ዘሎ ያታዊ ህይወት ብሄራትን ተጨባጥን ዘይተጨባጥን ትሕዝቶታትን ህዝቢ ብዝመሃረሉን ብዘስተማቕሮን መገዲ ብምቕራቡ ካብ ነጋድያን ኣድናቖት ረኺቡ። ወኪል ኤሪና ደምሳስ ጸጋይ ብመልክዕ ጸብጻብ ዘዳለዎ ትሕዝቶ ኣርሴማ ኣስመሮም። ዞባ ሰሜናዊ ቀይሕ ባሕሪ ንፌስቲቫል ኤርትራ 2023 ሒዝዎ ዝቐረበ ድኮና ኣባይቲ ብሄራት ትግረ፣ ዓፋር፣ ራሻይዳን ሳሆን፣ ከምኡውን ባህላዊ ሳዕስዒታት ብሄራት ሳሆ፣ ዓፋርን ትግረን መሳጥን መሃርን ከም ዝኾነ ነጋድያን ገሊጾም። ኣቦ ወንበር ያታዊ ባህልን ሙዚቃን መንእሰይ ተኽለ ዘርአ ኣብ ዝሃቦ መብርሂ፣ እቲ ቀሪቡ ዘሎ ትሕዝቶ ባህልን ሙዚቃን ኣብ መጽናዕቲ ብዝተመርኮሰ መበቆላዊ ጸወታታት ተወኪሉ ከም ዘሎ ጠቒሱ፣ ያታዊ መሳርሒታት ሙዚቃ እውን ተጸኒዑ ሙዚቀኛታት ዓጢቖሞ ከም ዘለዉ ኣረዲኡ። ናይ ነፍሲ ወከፍ ብሄር ምስ ትልሂት ዝኸይድ ኣልባሳትን መመላኽዕን ድማ ኣካል ናይቲ ቀሪቡ ዘሎ ትሕዝቶ ምዃኑ ብምሕባር፣ ብያታዊ መሳርሒታት ጥራይ ዝቐርብ ሙዚቃ፣ ከምኡውን ያታዊ ትልሂት ምስ ሙዚቃ ዝቐርበሉ መደባት ካብቶም ንነጋድያን ዝመሰጡ ምርኢታት ምዃኖም ኣብሪሁ። እቲ ያታዊ መሳርሒታት ሙዚቃ ብደረጃ ዞባ ንጥቀመሉ እንታይ እንታይ እዩ ኣብ ግምት ብምእታው፣ ምሉእ መሳርሒታት ብምዕጣቕ ናብዚ ፌስቲቫል ቀሪብና ኣለና። ብተወሳኺ፣ ናይ ነፍሲ ወከፍ ብሄር ምስ ነፍሲ ወከፍ ትልሂት ዝኸይድ ኣልባሳት፣ እቲ መመላኽዒ ዝበሃል ኣምባር ናይ ኢድ ይኹን፣ ስልማት ይኹን፣ ጫማ ክሳብቲ ጫማ ከይተረፈ እውን ሒዝና ቀሪብና ኣለና። ኣብ መድረኽ ዘቕረብናዮ መደባት ክልተ ዓይነት እዩ። ሓደ እቲ ያታዊ መሳርሒታት ጥራይ ዝጽወት ብኢንስትሩሜንታል፣ ብድምጺ ጥራይ ኮይኑ፣ እቲ ካልኣይ ከኣ እቲ ያታዊ ትልሂት ምስ ሙዚቃ ተዋሂቡ ዝቐርብ መደብ እዩ። ንመጻኢ ብዝሰፍሐ ክንሰርሓሉ ከም ዘለና ዘተባብዕ ኣዝዩ ብዙሕ ርእይቶታት ካብ ህዝቢ፣ ካብ ዝተፈላለዩ ነጋድያን ናይዚ ፌስቲቫል ብዙሕ ርእይቶ ይመጸና ኣሎ። ጸሓፊ ያታዊ ባህልን ሙዚቃን ኣቶ ኣሕመድ ኣድም ዓሊ ብግዲኡ፣ ንምድላዋት ዝተዋህበ ግዜ ኣዝዩ ሓጺር እኳ እንተነበረ፣ ብልዑል ጻዕርን ምውህሃድን ግና ዝሓሸ ስራሕ ሒዞም ክቐርቡ ከም ዝኸኣሉ ብምግላጽ፣ ካብ ህዝቢ ዝረኽብዎ ዘለዉ ሃናጺ ርእይቶታትን ሓሳባትን ኣብ መጻኢ ዝበለጸ ትሕዝቶ ከቕርቡ ከም ዝሕግዞም ኣረጋጊጹ። ብሄረ ዓፋር፣ ብሄረ ሳሆ፣ ብሄረ ትግረ ጠርኒፍና ብሓፈሽኡ እንድሕር ርኢና ግን ነቲ ቁሩብ ድንጉ ኢልና ዝጀመርናዮ ናይ ብሓቂ ናይ ንግሆን ምሸትን እንዳሰርሓና ኸዓ ክሳብ እዚ ደረጃ እዚ በጺሕና ማለት እዩ። ነዚ ደረጃ እዚ ክንበጽሕ ኸዓ ናይ ብሓቂ ካብ ሓለፍቲ ዞባ ማለት እዩ፣ ብምልኦም ማለት እዩ፣ ሸሞንተ ኮሚቴታት ናይዚ ፌስቲቫል ብሓደ ኢድን ጓንትን ከኣ ስለ ዝኾንና ኸኣ፣ ዝኾነ ጠለብ ድዩ፣ ዝኾነ ሕቶ ድዩ፣ ኩሉ እንዳተማላእልና ኸኣ ነዚ ደረጃ እዚ ክንበጽሕ ክኢልና ማለት እዩ። ኣባል ኮሚቴ ያታዊ ቁሸት መንእሰይ ዮታም ገዛኢ ብግዲኡ፣ ያታዊ ህይወት ብሄራትን ተጨባጥን ዘይተጨባጥን ትሕዝቶታተንን ህዝቢ ብዝመሃረሉን ዘስተማቕሮን መንገዲ ኣብ ቅርዓት ኤክስፖ ቀሪቡ ከም ዘሎ ብምግላጽ፣ ዝኣክል ግዜ ተዋሂብዎ ጽጹይን ሰፊሕን መጽናዕትታት እንተተኻይዱ፣ ካብዚ ዝበልጽ ነገር ክቐርብ ከም ዝኽእል ገሊጹ። ዞባ ሰሜናዊ ቀይሕ ባሕሪ ብንውሓቱ ቀዳማይ ደረጃ እዩ፣ ብስፍሓቱ ድማ እቲ ካልኣይ ደረጃ ዝኾነ ዞባ እዩ። ብኡ መንጽር ከኣ እቶም ኣብኡ ዘለዉ ብሄራትና ኣብዚ ዞባ እዚ ኣብ ርሑቕ ቦታታት ፋሕ ኢሎም ይነብሩን ይቕመጡን ማለት እዩ። ብቕርፂ እውን ኣብ ዝተፈላለየ ቦታታት ይርከቡ ማለት እዩ። ስለዚ ንከምዚ ዓይነት መሰናድኦ ንምቕራብ ኣዝዩ በዳሂ እዩ። ስለዚ ኣቐዲምካ ክሕሰበሉን ነቲ ዝቐርብ መደባት ከዓ ኣብቲ እዋን ፌስቲቫል ዘይኮነ ኣቐድም ኣቢሉ ቅድሚኡ ነቲ መጽናዕቲ ምድላዋትን ተኻይድሉ ዘድሊ ነገራት ብግቡእ ተኣኪቡ፣ ብዝተኻእለ መጠን ከዓ እቶም ዘለዉ፣ ብፍላይ እቶም ተጨበጥቲ ባህላዊ ውርሻታት ንብሎም፣ ኣቐዲሞም ተኣኪቦም ዝዕቀብሉ ምኽንያት ኣብ ቀዋሚ ምዕቃብ ዝኣትውሉ ኩነታት ከዓ ክፍጠር ዝበለጸ እዩ። ኣባል ድኮና ኣባይቲ ኣቶ ወልዱ መንግስቱ ድማ መበቆላውነቱ ዝሓለወ ትሕዝቶ ሒዞም ብምምጽኦም ብብዝሒ ነጋድያን የእንግዱ ከም ዘለዉ ብምጥቃስ ኣብ መጻኢ ዓቢ ቆላሕታ ከም ዝወሃቦ ኣረዲኡ። ርእይቶ ናይ መብዛሕትኡ ህዝብን በቲ ተሳትፎ ናይቲ ህዝብን ክትሪኦ ከለኻ ንሕና ቀልጢፍና ከም ንዓጹ ዘለና እዩ ዘርእየካ። ምኽንያቱ ቁሩብ ክሳብ ሰዓት 7 ክሳብ ሰዓት 8 ተዝጸንሕ ብዝሒ ተዓዛባይ ምስ መግለጺኡ ምረኸበ ኢለ ሓስብ። እዚ ሓደ ከም ጉድለት ድሕሪ ሕጂ እውን ክእረመሉ ዘለዎ ኣድሒርካ ጀሚርካ ኣድሒርካ ምውዳእ ይሓይሽ ኢለ ርእይቶ ኣለኒ። ካልእ ኣብ ናይ ያታዊ ወግዒ ክግበር ከሎ ወይ ባህሊ ክግበር ከሎ እቲ ተሳትፎ በቶም ያታውያን ካብ ዞባ ዝመፁ ባህሊ ጥራሕ ክግበር ስለ ዘሎ ካልኦት ሳዕሳዕቲ ወይ ካልኦት ህዝቢ እውን ክሳተፎ ይላቦ ማለት እዩ። እዚ ከምዚ ኢሉ እንከሎ፣ ቅያ ስጡም መስርዕ ብዝብል ቴማ ኣብ ዝካየድ ዘሎ ሃገራዊ ፌስቲቫል 2023 ዞባ ደቡባዊ ቀይሕ ባሕሪ ንባህሊ፣ ቱሪዝምን ታሪኽን ዘላሊ ትሕዝቶ ንምርኢት ኣቕሪቡ። እቲ ቀሪቡ ዘሎ ብፍሉይ ንደሴታት ዘላሊ ቅባ ከምኡውን ንባህርያዊ ጽባቐ፣ ቱሪዝማዊ ጸጋታትን ባህላዊ ትሕዝቶን የጠቓልል። ነጋድያን ንኤሪና ኣብ ዝሃብዎ ሓበሬታ፣ ልዑል ቁጠባውን ጂኦፖለቲካውን ኣገዳስነት ባሕሪ ኤርትራ ብሓፈሻ፣ ናይቲ ዞባ ድማ ብቐንዱ ኣጉሊሑ ስለ ዘርኢ ንኣፍልጦም ዘስፍሐ ኮይኑ ከም ዝረኸብዎ ገሊጾም። ራስ ዱሜራ ክሳብ ክንደይ ስትራቴጂያዊ ኣገዳስነት ከም ዘለዎ ክርድኡ ከም ዝኸኣሉ ጠቒሶም ድማ፣ እቲ ዞባ ኣብ ደሴታትን ገማግም ባሕርን ዝርከብ ባህርያዊ ሃብቲ ንምልላይ ንዝገብሮ ጻዕሪ ሞጒሶም። ብዘይካዚ፣ ኣብ ቁሸት ባህሊ ዝቐረበ ኣልባሳት፣ ኣባይትን ኣነባብራን ህዝቢ እቲ ዞባ ዘላሊ ትሕዝቶ፣ ንኣሽቱ ወለዶታት ንብዙሕነትናን ኣብኡ ዘሎ ጽባቐን ክግንዘቡ ዝሕግዝ ምዃኑ ከኣ ሓቢሮም። ኣብ መወዳእታ፣ እቲ ዞባ ሃብታም ባህላዊ፣ ባህርያውን ቱሪዝማውን ጸጋታት ዝውንን ብምዃኑ፣ ኣብ መጻኢ ብዝበለጸ ኣገባብ ክውደብን ክቐርብን ተላብዮም። ኣብ ፌስቲቫል ብዞባ ዓንሰባ ቀሪቡ ዘሎ ትሕዝቶ፣ ኣፍልጦ ሕብረተሰብ ኣብ ምትካእ ሓደጋ ምጽናት ዘንጸላልዎም ዘሎ ባህርያውያን ኣግራብ ክብ ኣብ ምባል ኣበርክቶ ይገብር ከም ዘሎ ተገሊጹ። ወኪል ኤሪና ተስፋንካኤል ገብረየስን ዘዳለዎ ትሕዝቶ ፍርቱና ዓንዶም። ኣብ ፌስቲቫል ኤርትራ 2023 ኣብ ኣዳራሽ ምርኢት ዞባ ዓንሰባ ቀሪቡ ዘሎ ንህሉው ኩነታት መበቆላውያን ኣግራብ ዝምልከት ትሕዝቶ፣ ኣብ ምብራኽ ኣፍልጦ ሕብረተሰብ ብሓፈሻ፣ ንምክንኻኖምን ምትክኦምን ኣብ ዝግበር ንጥፈታት ድማ ብፍላይ ጽልዋ ኣብ ምፍጣር ኣበርክቶ ከም ዘለዎ ኣካየድቲ ናይቲ ምርኢት ገሊጾም። ኣብቲ ምርኢት ሓደጋ ምጽናት ዘንጸላልዎም ዘለዉ መበቆላውያን ኣግራብ ከም ድማ፣ ኣውሊዕ፣ ሰራው፣ መቒዕ፣ ዓየ፣ ኣልጌን፣ ሑመር፣ ቀንጠብ፣ ኣበንጉል፣ ዝዋዕውዕን ካልኦትን ንምትካእ፣ በዓል ስልጣን ኣግራብን እንስሳ ዘገዳምን ምስ ኩሎም ናይ ስራሕ መሻርኽቱ ተወሃሂዱ ንዘካይዶ ዘሎ ንጥፈታት ዝገልጽ መብርሂ ይወሃብ ከም ዘሎን ካብ ነጋድያን እወታዊ ግብረ መልሲ ይርከቦ ምህላውን እቶም ኣካየድቲ ሓቢሮም። ቀንዲ ዕላማ ናይቲ ምርኢት ኣብ ሓደጋ ምጽናት ንዝርከቡ ቁጠባውን ማሕበራውን ኣገዳስነት ዘለዎም ኣግራብ ንምዕቃብን ንምክንኻንን በቲ ሓደ፣ ንምትክኦም ድማ በቲ ካልእ ዝሰላሰል ዘሎ ንጥፈታት ብምግላጽ፣ ሕብረተሰብ እጃሙ ከበርክት ዝዓለመ እዩ። ፈልስታት ተዳልዩ፣ ኣብ ዞባ ዓንሰባ ናይ ምትካእ ስራሓት ተጀማሚሩ ከም ዘሎ ዝገለጹ እቶም ኣካየድቲ፣ ማዕረ ማዕሪኡ ኣብ መላእ ሃገር ተመሳሳሊ ንጥፈታት ንምዕማም ኣፍልጦ ሕብረተሰብ ክብ ምባል ኣገዳሲ ምዃኑ ብምጥቃስ፣ ድሮ ብዙሓት ነጋድያን ፈልሲ ክወሃቦም ይሓቱ ከም ዘለዉ ኣብሪሆም። ነጋድያን ብወገኖም፣ ዓቢ ኣገዳስነት ዘለዎም መበቆላውያን ኣግራብ ኣብ ሓደጋ ምጽናት ምህላዎም ብዝግባእ ክርድኡ ከም ዝኸኣሉ ብምሕባር፣ ንምትክኦም ኣብ ዝካየድ ንጥፈታት እጃሞም ከበርክቱ ዘለዎም ድልውነት ኣረጋጊጾም። ናጽነት ኮይኖ ከይለወጦ ጣዕማ፣ ሎሚ እምበር ደሚቑ እቲ ዕዙዝ ቀለማ። ሚኒስትሪ ሕርሻ ምስ ዝሓለፈ ዓመት ብምውድዳር ንኩነታት ዝናብ ዝምልከት እዋናዊ ሓበሬታ ሂቡ። ህዝባዊ ርክባት ናይቲ ሚኒስትሪ ዝለኣኾ ትሕዝቶ ብመልክዕ ጸብጻብ ተዳልዩ ኣሎ። ሚኒስትሪ ሕርሻ ንናይ ሎሚ ዓመት ኩነታት ዝናብ ኣዝመራን ክረምትን ምስ ናይ ዝሓለፈ ዓመት ብምንጽጻር ዝገልጽ ሓበሬታ ሂቡ። ኣብቲ ሚኒስትሪ ሓላፊ ኣሃዱ ሜትሮሎጂ ሕርሻ ኣቶ ተኸስተ ወልደገብርኤል ኣብ ዝሃቦ ሓበሬታ፣ ዋላ እኳ ትንበያ ኣዝመራ ሎም ዓመት 50 ሚእታዊት ትሕቲ ንቡር ክኸውን ዝእምት እንተነበረ፣ ኣብ ባይታ ግና ዝናብ ኣዝመራ ልዕሊ 55 ሚእታዊት ንቡርን ልዕሊ ንቡርን ከም ዝነበረ፣ ምስ ናይ ኣዝመራ 2022 ክወዳደር እንከሎ ድማ፣ ናይ ሎም ዓመት ኣዝዩ ዝሓሸ ምንባሩ ገሊጹ። ብመሰረት ሓበሬታ ኣቶ ተኸስተ፣ ንኩነታት ዝናብ ክራማት ካብ ሰነ ክሳብ መስከረም 2023 ዝምልከት ትንቢት፣ ዝበዝሐ ክፋል ሃገርና ማለት 55 ሚእታዊት ንቡርን ልዕሊ ንቡርን፣ 45 ሚእታዊት ድማ ትሕቲ ንቡር ዝናብ ናይ ምርካብ ተኽእሎ ከም ዝህልዎ ዝእምት እዩ ነይሩ። እንተኾነ፣ ናይ ነዊሕ እዋን ትንቢት ብብዙሕ ክሊማዊ ኩነታት ዝጽሎ ብምዃኑ፣ እቲ ዝሓሸ ሓበሬታ እቲ ናይ ሓጺር መዓልታት ከም ዝኾነ የብርህ። በዚ መሰረት፣ ኣቶ ተኸስተ ብደረጃ ሃገር ኣብ ወርሒ ሰነ ዝወቕዐ ዝናብ ምስ ናይ ዓሚ ብምንጽጻር ዝሓሸ ምንባሩ፣ ኣስታት 83 ሚእታዊት ናይተን ዝናብ ዝዕቀነለን ነቑጣታት ድማ ንቡርን ልዕሊ ንቡርን ዝናብ ከም ዘመዝገባ ብምጥቃስ፣ ወርሒ ሓምለ ግና ምስ ናይ ዓሚ ብምንጽጻር ዝተሓተ ዝናብ ከም ዘመዝገበት ኣነጺሩ። ኣብ መወዳእታ ኣቶ ተኸስተ፣ ሰሙናዊ ትንበያን ኣብ ባይታ ዘሎ ኩነታት ዝናብን ከም ዘመልክቶ፣ ኣብ ወርሒ ነሓሰ ዝናብ እናበርትዐ ይኸይድ ከም ዘሎ ብምሕባር፣ እቲ ኩነታት ከምኡ እንተቐጺሉ፣ ክሳብ ወርሒ መስከረም ዝናብ ናይ ምህላው ተኽእሎ ዝለዓለ ምዃኑ ኣሚቱ። እዚ ማእከል ሚኒስትሪ ምክልኻል ካብ ዝተፈላለያ ኣሃዱታት ዝተዋጽኡ 268 ኣባላት ብሞያ ምምራሕ መኪና ኣሰልጢኑ። እቲ ብደረጃ እዚ ማእከል ዝተወደበ ትምህርቲ ካብ መወዳእታ ወርሒ ሚያዝያ 2023 ንኣርባዕተ ኣዋርሕ ብግብርን ክልሰ ሓሳባውን ዝተዋህበ ኮይኑ፣ 158 ናይ ካልኣይ ደረጃ፣ 71 ናይ ሳልሳይ ደረጃ፣ 39 ድማ ናይ ራብዓይ ደረጃ መምርሒ ፍቓድ ስልጠና ከም ዝቐሰሙ እቲ ዝበጽሓና ሓበሬታ ኣፍሊጡ። ኣዛዚ እዚ ማእከል ብርጋዴር ጀነራል ተኽለ ክፍላይ ኣብ ዝሃቦ ቃል፣ እቲ ብዙሕ ጸጋታት ዝፈሰሶ ስልጠና መቐጸልታ ናይቲ ዓቕሚ ኣባላት ንምዕባይ ዝውደብ ዝተፈላለየ ስልጠናታት ከም ዝኾነ ጠቒሱ፣ ኣብ ዝምደብሉ ስራሕ ውፉይ ኣበርክቶ ክገብሩ ዘለዎ ጽኑዕ እምነት ገሊጹ። ወኪል ተምሃሮ ብወገኑ፣ እዚ ማእከል ሚኒስትሪ ምክልኻል ብሞያን ስነ ምግባርን ዝተሃንጸ ብቑዕ መንእሰይ ንምህናጽ ንዘካይዶ ዘሎ ጻዕሪ ብምምስጋን፣ መደባት ህንጸት ሃገር ዝተፈላለየ ሞያታት ስለ ዝሓትት ንዝቐስምዎ ሞያ ብዓጸፋ ስራሕ ኣብ ግብሪ ንምትርጓም ዘለዎም ድልውነት ኣረጋጊጹ። ተኻፈልቲ ናይቲ ስልጠና ዝኾኑ መንእሰያት ኣስመረት ማጆርን ደስበለ ይኩኖን ድማ ስለቲ ዝተዋህቦም ዕድል ድሕሪ ምምስጋን፣ ሞያ ስልጠናታት በብደረጅኡ ቀጻልነት ክህልዎ ተላብዮም። ኣብ ምምሕዳር ከባቢ ገረሚ ንኡስ ዞባ ሰረጀቓ ብ17 ነሓሰ ኣብ ሰዓታት ድሕሪ ቀትሪ ዝወቕዐ በረድ ዝተሓወሶ ዝናብ ኣብ ዝራእቲ ጉድኣት ኣውሪዱ። እቲ ንኣስታት ሓደ ሰዓት ዝወቕዐ በረድ ዝተሓወሶ ዝናብ 61 ሚሊ ሜተር ከም ዝተዓቀነ ዝሓበሩ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ኣብርሃም ብርሃንን ኣብ ምምሕዳር ከባቢ ገረሚ ክኢላ ሕርሻ ኣቶ ዑቕባይ ኣብርሃምን ኣብ 450 ሄክታር ዝነበረ ዘራእቲ ጉድኣት ከም ዝወረዶ ገሊጾም። እቲ ጉድኣት ዝወረዶ ዘራእቲ ዕፉን፣ ድንሽ፣ ባልዶንጋ፣ ዓይኒ ዓተር፣ ሽጉርቲ ጻዕዳ፣ ስርናይን ስገምን ከም ዝነበረ ዝጠቐሱ እቶም ሞያውያን፣ ወሪዱ ዘሎ ዕንወት ንምትካእ ናይ ዘራእቲ ስገምን ስርናይን ሓገዝ ክግበረሉ ምዃኑ ኣፍሊጦም። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀልን ኣመሓዳሪ ምምሕዳር ከባቢ ገረሚ ኣቶ ተስፋዝጊ ክብሮምን ብወገኖም፣ ሓረስቶት ብዝወረዶም ጉድኣት ከይተሰናበዱ ኣብ ግዜኡ ብምዝራእ ክትክእዎ ተላብዮም። እቲ በረድ ዝተሓወሶ ዝናብ ኣብ ገለ ክፋላት ዓድታት እምባደርሆን ዓዲ ሸኻን እውን ዕንወት ከም ዘወረደ እቲ ሓበሬታ ብተወሳኺ ኣነጺሩ። ካብ ኣስመራ ንሸነኽ ሰሜን 17 ኪሎ ሜተር ርሒቓ እትርከብ ምምሕዳር ከባቢ ገረሚ 2000 ነበርቲ ኣለውዋ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ህዝባዊት ሪፓብሊክ ቻይናን ቤላሩስን ኣብ ጽላት ምክልኻል ዘለወን ዝምድና ንምምዕባል ከም ዝተሓጋገዛ ገሊጸን። እዚ ዝተሓበረ ሚኒስተር ምክልኻል ህዝባዊት ሪፓብሊክ ቻይና ሊ ሻንግፉ ብ18 ነሓሰ ምስ ፕሬዚደንት ቤላሩስ ኣሌክሳንደር ሉካሼንኮ ኣብ ዘካየዶ ርክብ እዩ። ነቲ ስምምዓት ንምትግባር ኣብ መንጎ ሰብ መዚ ምክልኻልን ተወሳኺ ርክባት ክካየድ ምዃኑ ኣብቲ ርክብ ተጠቒሱ ኣሎ። ኣብቲ ኣጋጣሚ ክልቲአን ሃገራት ዞባውን ኣህጉራውን ጸጥታ ንምውሓስ ብሓባር ከም ዝሰርሓ እውን ኣነጺረን። ህዝባዊት ሪፓብሊክ ቻይና ምስ ሩስያን ኢራንን ዘለዋ ወተሃደራውን ጸጥታውን ዝምድናታት ንምንፋዕ ከም ትሰርሕ እውን ሚኒስተር ምክልኻል ሊ ሻንግፉ ምስ ሰብ መዚ ናይተን ሃገራት ኣብ ዘካየዶ ርክባት ምሕባሩ ዝዝከር እዩ። ንዩክሬን ገዚፍ ወተሃደራዊ ሓገዝ ዝገብራ ዘለዋ ሃገራት ምዕራብን መሻርኽተንን ኣብ ዝሓለፈ ዓመት ናይ ኣስታት 11 ትሪልዮን ዶላር ቁጠባዊ ክሳራታት ከም ዘጋጠመን ጸብጻባት ሓቢሮም። ልዕሊ 100 ቢልዮን ዶላር ዝግመት ደገፍ ናብ ዩክሬን ዝሰደደት ኣሜሪካ ብውልቃ ኣስታት 6 ትሪልዮን ዶላር ከም ዝኸሰረት ኣብቲ ጸብጻብ ተጠቒሱ ኣሎ። እቲ ቁጠባዊ ክሳራታት ሩስያ ናብተን ሃገራት ክትልእኮ ዝጸንሐት ባህርያዊ ጋዝን ነዳድን ድሕሪ ምቁራጹ መሊሱ ከም ዘወሰኸ እዩ ተገሊጹ። ኣብዚ እዋን እዚ ኣብተን ሃገራት ከቢድ ቅልውላው ቀረብ ነዳድን ጋዝን ተኸሲቱ ከም ዘሎ እዮም ናይ ቀረባ ተዓዘብቲ ዝሕብሩ። ቁጠባ ሩስያ በንጻሩ ኣብ ዝሓለፈ ዓመት ብልዕሊ 600 ቢልዮን ዶላር ከም ዝወሰኸ ኣብቲ ጸብጻብ ተጠቒሱ ኣሎ። እቲ ቁጠባዊ መኽሰብ ምስ ምውሳኽ ዋጋታት ነዳድን ጋዝን ዝተሓሓዝ ክኸውን ከም ዝኽእል እዮም ክኢላታት ናይቲ ዓውዲ ዝግምቱ። ሃገራት ምዕራብ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ዘጽደቖ እገዳታት ተመሊሱ ከም ዝሃሰየን ሰብ መዚ ናይተን ሃገራት ክገልጹ ጸኒሖም እዮም። ኣብ ሄይቲ ተፈጢሩ ዘሎ ግዳማዊ ምትእትታው ብዘስዓቦ ጸጥታውን ወተሃደራውን ቅልውላው ኣብ ውሽጢ ሽዱሽተ ኣዋርሕ ናይዚ ዓመት እዚ ጥራይ ልዕሊ 2400 ሰባት ከም ዝተቐትሉ ጸብጻባት ውድብ ሕቡራት ሃገራት ገሊጾም። ዝበዝሑ ግዳያት ብዕጡቓት ጉጅለታት ከም ዝተቐትሉ ዝሕብሩ እቶም ጸብጻባት፣ ኣማኢት ካልኦት ከም ዝቖሰሉን ከም ዝተጨውዩን ኣረዲኦም። ብዘይካዚ፣ ብሰንኪ እቲ መጥቃዕታት ኣብ ትሕተ ቅርጺ ብቐሊሉ ዘይሓዊ ዕንወት ከም ዝወረደ ናይ ቀረባ ተዓዘብቲ ሓቢሮም። ዝዓበየ ክፋል ሄይቲ ብሓፈሻ፣ ርእሲ ከተማ ፖርት ኦ ፕሪንስ ድማ ብፍላይ፣ ኣብ ትሕቲ ዕጡቓት ጉጅለታት ወዲቑ ከም ዘሎ እዩ ዝግለጽ ዘሎ። ብሰንኪ እቲ ክስተት፣ ሄይቲ ዕቑር ጸጋታት ከለዋ ናብ ዝተሓተ መስመር ድኽነት ከተንቆልቁል ከም ዝተገደደት ይጥቀስ። እቲ ቅልውላው፣ ኩባንያታት ምዕራብ ንጸጋታት ናይታ ካሪብያናዊት ሃገር ንምግሓጥ ንዘካየድኦ ንጥፈታት ምቹእ ባይታ ፈጢሩ ከም ዘሎ እዮም ተንተንቲ ናይቲ ዞባ ዝሕብሩ። ሄይቲ ዝበዝሓ ኩባንያታት ምዕራብ ካብ ዝተዋፈራለን ሃገራት ምዃና ጸብጻባት ይገልጹ። ኣሜሪካ፣ ጃፓንን ደቡብ ኮርያን ወተሃደራውን ጸጥታውን ዝምድነአን ከደንፍዓ ተሰማሚዐን። እቲ ስምምዕ መራሕቲ ሰለስቲአን ሃገራት ትማሊ 18 ነሓሰ ኣብ ኣሜሪካ ኣብ ዘካየድዎ ርክብ እዩ ተበጺሑ። እቲ ስሉሳዊ ስምምዕ መቐጸልታ ናይቲ ንህዝባዊት ሪፓብሊክ ቻይና ንምብዳህ ከካይድኦ ዝጸንሓ ሓባራዊ ንጥፈታት ምዃኑ እዮም ወተሃደራውያን ተንተንቲ ዝጠቕሱ ዘለዉ። ሰለስቲአን ሃገራት ዝኸትመኦ ስምምዓት ንኒውክሌሳዊ ንጥፈታት ሰሜን ኮርያ ንምብዳህ ዝዓለመ ምዃኑ እውን እቶም ተንተንቲ ወሲኾም ይገልጹ። እተን ሃገራት ከም ኣካል ናይቲ ዝኸተመኦ ስምምዕ ከካይድኦ ንዝጸንሓ ሓባራዊ ወተሃደራዊ ልምምዳት ብዓይነትን ብብዝሕን ከም ዘሐይልኦ ኣፍሊጠን ኣለዋ። ብዘይካዚ ኣሜሪካ፣ ጃፓንን ደቡብ ኮርያን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ምዃነን እውን ሓቢረን ኣለዋ። ኣሜሪካ ኣብ ኤስያ እትገብሮ ምትእትታው ኣብቲ ዞባ ጸጥታውን ወተሃደራውን ጸገማት ይፈጥር ከም ዘሎ ናይ ቀረባ ተዓዘብቲ ይጠቕሱ። ዝኸበርኩም ተኸታተልትና፣ ንሕጂ ዝተዳለወ ዜና ንምዝዛም ኣርእስታቱ ክደግመልኩም። ዞባ ሰሜናዊ ቀይሕ ባሕሪ ኣብ ፌስቲቫል ኣቕሪብዎ ዘሎ ባህላዊ ውርሻታት ኣድናቖት ነጋድያን ረኺቡ። ሚኒስትሪ ሕርሻ ምስ ናይ ዝሓለፈ ዓመት ብምንጽጻር ንኹነታት ዝናብ ዝምልከት እዋናዊ ሓበሬታ ሂቡ። እዚ ማእከል ሚኒስትሪ ምክልኻል ብሞያ ምምራሕ መኪና ዘሰልጠኖም 268 ኣባላቱ ኣመሪቑ። ህዝባዊት ሪፓብሊክ ቻይናን ቤላሩስን ኣብ ጽላት ምክልኻል ዘለወን ዝምድና ንምምዕባል ከም ዝተሓጋገዛ ገሊጸን። ሃገራት ምዕራብን መሻርኽተንን ኣብ ዝሓለፈ ዓመት ኣስታት 11 ትሪልዮን ዶላር ቁጠባዊ ክሳራታት ከም ዘጋጠመን ተሓቢሩ። ኣብ ሄይቲ ተፈጢሩ ብዘሎ ጸጥታዊ ቅልውላው ኣብ ውሽጢ ሽዱሽተ ኣዋርሕ ልዕሊ 2400 ሰባት ተቐቲሎም። ንሎሚ ቀዳም 19 ነሓሰ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ደሓን ዋዕሉ።